ከምዚ ፊልም እዩ ዝመስል እኮ፣ ከምዚ ክተውግዖ ክልተ ሞይቶም፣ ክልተ ተወዒዖምስ፣ ክልተ ድሕን ተለስ ፊልም እዩ ዝመስል። ኣይ ከይትድንግፁ ፋሚሊ፣ ኖርማል እዩ። ብቻ ከቢድ ውቃዕ እዩ ነይሩ። ካብኡ እሳ ምስ ኣውፅእዋ በቃ ኢደይ ደንጊፆም ላዕሎም እዞም ዶካትርስ ሓድሽዎም በቃ ማትስ እሶም ዝሓሰብዎ ክትገጥም ክትስተኻኸል እዮም ሓሲቦም ነይሮም። ጭራሽ ገዲድዋ ለለ ኦፕሬሽን ትገብሪ ኢኺ ኢሎምኒ። ሳልሳይ ማለት እዩ። ኦፕሬሽን ገይረ ካብኡ እዚ ብረት ኣእትዮምለይ። ኖርማል እዩ ኣለና። ችግር የለን። ሰላም ሰላም ፋሚሊ ናይ ኣማን ነፂ ዩቲዩብ ቻናል ተኸታተልቲ ዝኾንኩም ቤተሰብ ያው ሀመኔኹም። ያው ንሕና ዳሕና ኢና ፋሚሊ። ያው ሊኒ ሰላም በሉ። ሰላም ሰላም፣ ሀመይ እኒአኹም? ዳሕና ድኹም? ንሕና ዳሕና ኢና ፋሚሊ። ንስኹም ከ ሀመይ ትህልዩ? ዳሕና ኢኹም ወዶ? ፋሚሊ ያው በብዘለኹሞ ሰላምኩም ብዝሕዝሕ የለልና ናልና በብዘለኹሞ ለሰላም ሃምትልዩ በዓል ሙሉእ ተስፋ ኢና ለቤተሰብ። ያው ሎማዓንቲ መፂና እኒአና ለለ ፍልይ ለለ ቪድዮ እዩ ፋሚሊ ማለት ሃም ዝልወልናኩም ትማሊ ብዛዕባ እዚ ናይ ኢዳ ናብ ሊኒ ያው መልሲ ንህብኩም ኢና ኢልና ነርና። ሎማዓንቲ ስኢ ሒዝናልኩም መፂና እኒአና ቤተሰብ። ያው እስቲ እስኸ ዋግዑ እዮም ሊኒ ብለለፀ እስኸ ክተነጋግር እዮም። ኦኬ፣ ባኺ ጀምርስ። እሺ፣ ኣማኒ ማሪ። ያው ፋሚሊ ኣማኒ ከም ዝልበለኩም እዩ። ብዛዕባ ዝና ኢድ ኢና ሎማዓንቲ ክነዋግዐኩም። እንታይ ድዩ እዚ ብቐዳማያት ኣማኒ ፕራንክ ገብረ እንተሎሲ ብጃማ እየ ገይረ ነይረ እሞ ሓፂር እየ፣ ካብኡ ይረአ እዩ ነይሩ። ካብኡ ኢዳ ተኣያ ኮይና ልብል ብዙሕ ርኢና ነይርና። ካብኡ ኣሕና ለኣሕዋትና ሲ ልምንታይ ብደንቢ ኮፍ ኢልና ቪድዮ ጌርና፣ ካብ ብፅሑፍስ ቪድዮ ጌርና ልምንታይ ለይነዋግዖም ኢና ኢልና ፋሚሊ። እና ታዩ ኢደይ ከቢድ ብረት እየ ተዊዐ ፋሚሊ። ብ2013 እዚ ኲናት ክጅመር ተሎ ማለት እዩ ኣብ ትግራይ። ካብኡ ሕዳር 16 እዩ ነይሩ እዚ መዓልቲ ክንውቃዕ ተለና፣ ማለት ላብ ከተማ ኢላ ትደርበይ ነይሩ። ሽዑ ኢና ኢድና ተዊዕና ፋሚሊ። ያው በይነይ ይኾንኩ ነይረ፣ ፋሚሊ ነይሮም እዮም ምሳይ፣ ማዘር፣ ሲስተርና ዝኾነት ዓርከይ፣ ልዛ ዓርከይ ዓርካ እና ሓፍታ ነይርና። ያው ኩሉ ፈጣሪ ልበሎ እዩ ልኾን እሞ ኣጋጣሚ እዛ ዓርከይ ሽዑ ሞይታ፣ ማዘር ምንም ኣይኮነቲ፣ እዛ ዓርካ ለምንም ኣይኮነቲ። ኣነና ሲስተር ኢድና ተዊዕና፣ እንደውም ማዕረ እያ ወቃዕናስ ግራ ኢድና እያ፣ ምንም ኣፈላላይስ የብላይ ፋሚሊ። ሽዑ ተዊዕና ኢድና። ብቻ ከቢድ ግዜ እዩ ነይሩ። ማርያምን ኣማኔ ማሪ፣ እንኳዕ ኣማኔ ምሳይ ለይምነበርካ ክኸብደካ ነይሩ። ማስ ብጣዕሚ እዩ ከቢድ እዚ ግዜ እሱ ዝነበረ። መቸም ኩሉ ሓላፊ እዩ፣ ከም ለይሓልፍ የለየን ቤ ፋሚሊ። ከቢድ ግዜ እዩ ነይሩ። ካብ ኣፍ ሞት ኢና በቃ ወፂና። እንደውም ናይስ ብዚተይ ኢለ ፍንጣሪ ኣትዩኒ እዩ። ኣብዚ ኸዚ ስፋ እየ ፋሚሊ፣ ብዙሕ ኣይፍለጥ እምበ። ኣብዚ እኒኣ ሲ ስፋ እኒኣትና፣ ካብዚ ፍንጣሪ ብዚ ብኣፈ እዩ ወፂኡ። ማለት ፍንጣሪ ማ ብጣዕሚ እዩ ልዘር። ኣብ ናሰብ ውሽጢ ኮይኑስ ኣማኒ ማሪ ይሰርሕ እዩ። በቃ ብጣዕሚ እዩ ልንቀሳቐስ። ካብኡ ብዚ ኣትዩንስ ብኣፈ እያ ወፂኣ። ዝሮ እግዚኣብሔር ይመስገን። ዳሕና እያ፣ ብዙሕ ጉድኣት የብፅሐትለይ እሳ። ዝና ኢደይ ልውዕኒ ፍንጣሪ ግን ብጣዕሚ ብጣዕሚ እዩ ጎዲእኒ። በቃ ማለት ልኽትቁረፅስ ንእሽተን እያ ቀርያታ ነይራ ፋሚሊ። ዓፅመይ ብጣዕሚ ተፈላልዩ ነይሩ። ካብዚ ላብዚ ልኾንስ ብጣዕሚ ልዩነት ነይርዎ። ሰሪዮም እዚ ቪድዮ። እዚ ኢድ ድዩ? ኣይ ከይትድንግፁ ፋሚሊ፣ ኖርማል እዩ። ብቻ ከቢድ ውቃዕ እዩ ነይሩ። ኸዚ እግዚኣብሔር ይመስገን ዝሮ ምንም ኣይሰርሐላይ። እንካ ሓዛማ። ዋ ዝሮ። ራይዋ ፋሚሊ። ማዕረለ ይኾናይ። ይረአ ኣለይዋ። እዚኣ ነዋሕ እያ። እዚኣ ኣብ ስተይ ስለ ዝተተሓዘ ካብኡ ለዚ ዓፅሚ ማ ክሰርሑ እንተለዉ ስሒቦሞ እዮም። ሓፃር እያ እዚኣ። ያው ኦፕሬሽን ሓሙሽተ ግዜ እየ ገይረ ፋሚሊ። መጀመርያ ምስ ተዋዕኹ እና ደገ ብረት እዩ ነይርኒ። ከምዚ ዓብዪ ብጣዕሚ እዩ ለፍርሕ። ኣነ ክሽካዕ ከዚ መፀኒ እዚ ነገርስ ማርያምን ብጣዕሚ እዩ ለፍርሐኒ። ካብኡ እሱ 4 ወርሒ ልኾን ፀኒሑ። ካብኡ ለለ ብድሕሪኡ ኣብይዎም ምግጣምስ ተኣምር እኮ እዩ ማርያምን። ግን ህይወትናስ መዓልቲ ማርያም እንድሕር መዓልቲ ለይኮነስ ኣይንሞቲ። ካብኡ ክገጥመልና ይከኣል እዩ እሞሲ ኦፕሬሽን ኣቲኽስ ንስሕባ ኢና ኢድኪ ግን ትሓፅርያ ኢሎምኒ። ንምንባር ለይግበር ነገር የለይ ማርያምን። ካብኡ እሺ ኢለዮም ኦፕሬሽን ኣትየ ካልኣይ ሰሪሖምኒ ኣሕፂሮማ ማለት እዩ። ዝብረት ብደገ እዩ እኒኦ። ካብኡ ብድሕሪኡ ድሕሪ 2 ወርሒ ድዩ 3 ወርሒ ምስ ፀንሐ ኣውፂኦምለይ እሱ ጆሶ ገይሮምለይ። 3 ወርሒ ልኾን ጆሶ ተገይርኒ። ካብኡ ጭራሽ ጆሶ ምስ ተገብረ ግን ገዲድዎ እዩ። ማርያምን መንሚና በቃ ኖርማልስ ከምዚ ከምዚ እያ ኢላ። ብጣዕሚ ኢለ ቀንዝየኒ ነይሩ ለለ። ጆሶ በቃ ከቢድና ለለ ሕማቕ እዩ ጆሶ። ንዓለም ሕማቕ ጆሶ እዩ። ብረት ይሕሽ። ብጣዕሚ እዩ ከቢድ፣ ብጣዕሚ እዩ ልሙቐካ፣ ብጣዕሚ እዩ ለስሐየካ። በቃ ሕማቕ እዩ ጀሶ፣ ብጣዕሚ እዩ ክፉእ። ካብኡ ብዙሕ ተሳቕየ ብኡ ለ። ካብኡ እሳ ምስ ኣውፅእዋ በቃ ኢደይ ደንጊፆም ላዕሎም እዞም ዶካትርስ ሓድሽዎም በቃ ማትስ እሶም ዝሓሰብዎ ክትገጥም ክትስተኻኸል እዮም ሓሲቦም ነይሮም። ጭራሽ ገዲድዋ ለለ ኦፕሬሽን ትገብረ ኢኺ ኢሎምኒ። ሳልሳይ ማለት እዩ። ኦፕሬሽን ገይረ ካብኡ እዚ ብረት ኣእትዮምለይ። ኖርማል እዩ ለለ ችግር የለን። ካብኡ ያው ፋሚሊ ካብኡ እዚ ብረት ምስ ኣእተይለይ ብጣዕሚ ለለ ገዲድኒ ፈሳስስ መግልና ደምስ በቃ ክዳውንተይ ብጣዕሚ እዩ ልባላሸ ነይሩ። ብጣዕሚ እዩ ገዲድኒ በቃ ቃንዛ ጭራሽ ገዲድኒ። ክዳውንተይ ብጣዕሚ እዩ ልባላሸ ነይሩ። ፈሳስ ጠጠው ማል ኣብዩ እንታይ ኮይኑ ድዩ ልፈስ ነይሩ መሲልካ ኣማነይ? እዚ ብረት ክገብሩ ማ ንኢስዎምስ ዝኾነ ሓጭን ነገር ስጣጢጦምለይ ነይሮም ላብዚ ዓፅሚ ማለት እዩ። ካብኡ እሱ ልዚ ነብሰይ ነኽአኒ እሞ ኢንፌክሽን ይፈጥረለይ ነይሩ። ካብኡ ያው እዚ ብረት ል5 ዓመት ወይ ል2 ዓመት እዩ ዝፍቀድ ነይሩ። ያው ኣብ ለይ መዓልቲ ወፂናዮ ዓመት 9 ወርሒ ምስ ገበረ ማለት የመና ስለ ዝተቐንዘኹ በቃ ኣውፅለይ ምንም ክኽእሎ ይኸኣልኪ ገለ ኢልዮም። ካብኡ ለለ ብድሕሪኡ ሓንቲ ዘኒኣትኪ ኦፕሬሽን ኢሎምኒ። ካብኡ ካብዚ ጎኒ ክነውፀአልኪ እሞ ምእንቲ ክገጥመልኪ ኢሎምኒ። ራብዓይ ማለት እዩ ፋሚሊ ኦፕሬሽን። ካብኡ ካብዚ ጎነይ ዓፅሚ ኣውፂኦም ገይሮምለይ። ካብኡ ብድሕሪ 5 ወርሒ ልኾን እዚ ብረት ለለ ወፂኡ እንደገና ማለት እዩ። ኣእትዮሞስ ለለ ድሕሪ 5 ወርሒ ልኾነስ ኣውፂኦምለይ። ሓምሻይ ድዩ ኮይኑ እኒ ኦፕሬሽን ብጣዕሚ ከቢድ ግዜ እዩ ሓሊፉ ማርያምን። ብቻ ፈጣሪ ይመስገን። ከዚ ምንም ኣይሰርሐለይ ኢደዋ ግን ካብ ምቑራፅ ይሕሽ እዩ። ካብ ባምቡላ ምግባር ኢደይ ምዃን ይሕሸኒ ማለት እዩ። ቢያንስ ክዳነይ ባዕለይ ይገብር እየ፣ ፀጉረይ የትሕዝ እየ። ብቻ እግዚኣብሔር ይመስገን። ልኸደ ስራሕ ይሰርሐላይ፣ ምንም ሓፈ የብለላይ፣ ኣይሽከመላይ፣ ከቢድ ስራሕ ይሰርሕ። ፀጉረይ ንዓርሱ ሓደ ሓደ ግዜ ከትሕዝ ትሕመኒ እያ፣ ተረዲእካ ድዩ? ግን ለምንም ግበር ኣይከኣል እዩ በቃ። እዚ ተመስገን እዩ ለብል። ምክንያቱ ካባይ ልገደደ ብዙሕ ስለ ልረአኹ ኣነ ሕክምና ዓመቲ 5 ወርሒ ልኾን ድየ ሕክምና ተቐሚጠ። ሓሲብኩሞ ኢኹም ምስ ፋሚሊ ናፍቆት እኒአ ለለ። ብቻ ከቢድ እዩ ምስ ቃንዛ ገለ። ካብኡ ለለ ሽዒቱ ብጣዕሚ ሓያል ጨጎራ ነይራትኒ። እዚ መድሓኒት ንኣይድስ ልጨጎራስ ገዲድዎ በቃ ምንም ለይስማዕምዖ ኮይኑ ምግቢ ምንም ኣይጥቀም ነይረ። ደረቕ ነገር ባኒ እና ቅጫ እና ቆሎ እየ ዝጥቀም ነይሩ። ሓሲብካ ኢኻ። እንደውም እዚ እንቋቑሖና ጸባ እዩ ለድሊ ነይሩ። ጨጎራ ክትቅበሎ ይከኣለት ብሰንኪ ጨጎራ ለለ። እዛ ቁስሊ እዚኣስ ልኸይትሓወ ገይራትዋ ተረዲእካ ድዩ? ብዙሕ እየ ተሳቂየላ። ያው ፋሚሊ እግዚኣብሔር ይመስገን በቃ ኩሉ ግዜ እግዚኣብሔር ይመስገን። መቸም ለኣና ልገበሮ ልማንም የገበሮ እሞ ፋሚሊ ብቻ እስኹም ለተመስገን ወሉ ማርያምን በቃ እግዚኣብሔር ይመስገን ኩሉ ግዜ ንበል በቃ ለጋጥመ የጋጥመና። ምክንያቱ ልዕሌና ብዙሕ እዩ እኒኦ በቃ ካብዚ ናይና ችግርስ ዕፅፊ ተዓፃፀፍቲ ችግር ስለለሎ ብዛ ለልናያ በቃ ተመስገን ማልያ ተድሊ ፋሚሊ። ዝሮ ብጣዕሚ ከቢድ ግዜ እዩ ሓሊፉ ማርያምን ኣነ እንድዒ ጭራሽ ግን ክሽካዕ ከዚ ዝኾነ በሊሕ ነገር ብጣዕሚ ለፍርሐኒ ልዋጋእ ነገር ማለትስ ዝኾነ ኣሕዲርለይ ብጭንቅላት ያዋ ዝኾነ ኣየር ነገር ወይ ክሓልፋ ተለዋ ዝኾነ ድምፂ ኳሕ ነገር ክብል ተለዋ ርችት ንዓርሱስ ብጣዕሚ ልቕፍን በቃ እዚ ድምፅስ በቃ ኖርማል እዝኒ ከምዚ ገለ ይብል ብጣዕሚ ይለፅለኒ ማርያምን ዝኾነ ውሽጠይስ ብጣዕሚ እየ ልርበሽ በቃ እዚ መዓልቲ እሱ እዩ ልመፀኒ ላይ። ያው ከዚ እስቲ ላብ ክንደይ ዓመት እየ ልኸድ ኣለኹ? ላብ ራብዓይ ድየ ትኸድ ላይ ድየ? ራብዓይ ዓመት እያ ትኸድ ኣለኻ። ወላ እንድዒ 2013 ነይሩ፣ ከዚ 2017 እኒዋ ዝሮ። ላብ ራብዓይ ዓመት እያ። ኣዋ። ሓሲብኩም ኢኹም 4 ዓመት ሙሉእስ ከዓ ከዚ ቃንዛኒ እዩ። ከዚ ንዓርሱ ቁሪ ክኾን ተሎ ብጣዕሚ እዩ ልሕመኒ ኢደይ። ጭራሽ በቃ ኡይ ክብል እየ ልብል ፋሚሊ። ብቻ ግን ከምዚ ዝበልኩም ዓንት ወይ በቃ እግዚኣብሔር ይመስገን ንበል ፋሚሊ ማርያምን እምበይ ከቢድ እዩ በቃ። ኣማነይ ንዓርሱ ሓደ ሓደ ግዜ ይጨንቆ እዩ በቃ። ማለት ይቕንዘኒ እሞ እንታይ ክገብረለይ በቃ ከምዚ ዋላ ከምዚ ቫዝሊን ገለ ጌርክ ደርዘን እንተሎ ገለ ይሕሽ። ዝሮ ንስኻ ብምህላይካ ምሳይ ኢለ ብጣዕሚ እየ ለመስግን ማርያምን። ኣይ ኖርማል እዩ ለለ ብቻ ፋሚሊ ያው ብሌናይ ከም ዝበለትኩም እዩ ማለት ብዙሕ ችግር እያ ኣሕሊፋ። እንታይ ድዩ ፋሚሊ፣ ኣብቲ ሰዓት እሱ ያው ኣነ ብሌኒ ገና ማለት ሲልና ኢና ንፋለጥ ነርና፣ ብሓደ ይኮንና ነርና። ያው ኢዳ ምስ ተወቕዐት ያው ንፋለጥ ተለና ኮረና እዩ ነይሩ። ድሕሪ ኮረና፣ ወዲያው እዚ ነገር ምስ ተፈጠረ ፋሚሊ ያው ብሌኒ ተወዒዓ፣ ንሕና ያው በረኻ ኢና ወፂና ነርና። ተወቒዓ ምስ ሰማዕኹ ብጣዕሚ እዩ ተሰሚዑኒ ነይሩ ፋሚሊ። እዎ፣ ሲልካ ወይ ሰላም እዎ። ተሰሚዑ ነርና ንፋለጥ ኢና ጸኒሕና። ብጣዕሚ ደቢሩ ነይሩ ፋሚሊ። ካብኡ ያው ምስ መጸት ኢና ብዙሕ እንትን ማል ጀሚርና ቤተሰብ። ካብኡ ላብኡ የመና ቅርብና እናወሰኸ ኸይዱ። ብቻ ግን ብዙሕ ችግር እያ ኣሕሊፋ። ማለት ብጣዕሚ ደባሪ ማለት ዙ ኩነታት ዝተፈጠረ እኮ ኩሉ ሰብ ተሃስዩሉ እዩ። ተረዲእኩም ዲ ፋሚሊ? ይዕበይናስ ግን ኩሉ ነናባዕሉ ችግር ጸገም ስለ ዘለዎ ቤተሰብ ኣብቲ ሰዓት ብጣዕሚ ሕማቕ፣ ሕማቕ ክበሃል በቃ እንታይ እሞ እንድዒ ሕማቕ ነገር እየን ኣሕሊፈን ዘን ገዛ። ያው ማዘራ ለ ደንጊጻ ነይራ፣ ያው ሓሚማ እያ ነይራ። ብሌነይ ለ ኢዳ ተወይዓ ኣይትንቀሳቐሲ ዓመት ግዛዓ ዓራት እያ ሃሪሳ ነይራ። ላውዚ ምስ መጸት ማለት እዩ ፋሚሊ ካብ ዓይደር ካብ መቐለ። ያው ሓወን ለ በረኻ እዩ ነይሩ። ንእሽተይ ሓፍታ ለ ያው ንእሽተይ ምስቲ ምዃና ያው ምንም ዓይነት ስራሕ የነረ ብቱ ሰዓት ትፈልጥዎ ኢኹም። በቃ ዝነበረ ሰብ እኳስ ዝሰኣነሉ ግዜ እዩ ነይሩ። ካብ ኢድ ለኣፈን እኳስ እንድዒ ማለት መድሃኔዓለም ሃምዚ ዝበለቶ እዩ። መዓልትኻ ተለይ ኮይኑ ትሞት ቤተሰብ። ብዙሕ ችግር እየ ንሪእና። ኣነ ንባዕለይ ብዙሕ ፈተና እየ ማለት ብናይ ብጣዕሚ እዩ ዝስምዐኒ ነይሩ ቤተሰብ። ማለት እንታይ ድዩ ብሌነይ ትቕንዘ ተላ ብጣዕሚ እዩ ዝስምዐኒ ነይሩ በቃ። ማለት እሳ ትቕንዘ ተላ፣ እሳ ትበልዖ ትስእን ተላ ብጣዕሚ እዩ ዝስምዐኒ ነይሩ። ማለት ኣሽዒቱ ኣነ ለ ስራሕ የነበረኒ፣ ማለት ገና እየ ነይረ ጀማሪ፣ ሞያ የነበረኒ፣ ዝኾነ ቅርሺ ለግንየሉ ሰዓት የነበረ ቤተሰብ። ካሊእ ይቕረ ዙ ኢድካ ተሴርካ ዙ ናጠል ዝመረቕ ግዛዕ ልባል እሱ ኣይሕሰብ ቡቲ ሰዓት እሱ። ካብ ኢድ ለኣፍ ልግነ ነበረ እኳስ መድሃኔዓለም ልፈቐዶ ሰብ ክፈትየካ ተሎ እዩ ልግነ ነይሩ። ያው ኣብቲ ሰዓት ስለ ሃም ዝለኩም ለኹ ቤተሰብ ቅርሺ ስለ ለይነበረን ያው ኣንሕና ስለ ለይነበረና ክትትል ብጣዕሚ ለድልዮ ነይሩ። ቢያንስ ሓደ ሓደ መድሓኒት ኣብ ውሽጢ ለይግነዩ ዝነበሩ ኣብ ደገስ ብጣዕሚ ኣሽሓት ቅርሺ ይጥይቑ ነይሮም። ምስዚ ናብ ብረት ኢዳ ምንባሩ ግዛዕ። እወ፣ ሽዑ ለ ምስቲ በዝሒ ውቑዕ ምንባሩ እዋ። ተጋደልቲ ኣሕዋትና ገለ ስለ ዝነበሩ ብጣዕሚ ኢላ ከበረ ነይሩ። ኣይግነይ ነይሩ። እወ፣ ታይ ዲሲ ፋሚሊ ምስ ሰዓት ሱማ መሳርሕታት ናብ መድሓኒት ግዛዕ ኣይግነይ ነይሩ። የነበረ ወዲሙ ለ ተስኢኑ ለ ስለ ዝነበረ፣ ልTDF እዩ ቅድሚያ ልበሃል ነይሩ። እሶም እኳስ ብኣግባቡ ኣየግንይዎ ነይሩ። ካብ ርእሱ ዜን ውቃዕ ስለ ዝነበረ ኣብዚ ሆስፒታላት ግዛዕ ኣይግነይ። ፋርማሲ ክግነ ተሎ በቃ ልዕሊ 10,000 ግዛዕ እዮም ልጥይቑኻ። ብጣዕሚ ክባር እዩ። ካብ ብቻ መድሃኔዓለም ስለ ዝፈቐዶ ብቻ እዩ ኣነ ብሌነይ ኣብዚ እኒኣ እምበይሲ ምስዚ ዝተወዐተይ ምስዚ ለሕለፈተይሲ ብስሩ ናብ ሰማይና ናብ መሬት ኢለ ይጋነ ቤተሰብ ማለት ልክተውግዖ እዩ ሃም ዝቐሊል ብቻ ፋሚሊ ትፈልጥዎ ኢኹም። ደገ ለለኹም ንስኹም ትፈልጥዎ ኢኹም። ማለት ሲ እስኹም ክንደየናይ ናብ ሰብ ቤተሰብ ሀዘው ዝኸፍ ኢሉ እኮ ባይ ቤተሰብ ምንፋቕ እኮ ከቢድ እዩ ክእል ይኽእል እዩ። ክበጽሐካ ተሎ ክትናገሮ ግን ናብ ሰማይና ናብ መሬት እዩ ልዩነቱ ቤተሰብ። በቃ ኣደኻ ትናፍቐካ ተላ ኢቭን ለዓርሱ ንስኹም ትፈልጥዎ። ግን ኣብዚ ኮይንካ ኣዮኹም ክበሃል ቀሊል ይኽእል እዩ። በርግጥ እቲ ቃንዛ ንስኹም ኢኹም ትፈልጥዎ። ተረዲእኩም ዲ ፋሚሊ? ትልሕለፍናዮ ላ ኣንሕና ኢና ንፈልጦ። በቃ ማለትሲ እንድዒ ኣብዚ ልክተውግዖስ ና 10 ደቂቓ ና 20 ደቂቓ ይመስል ቤተሰብ። ላ ና 4 5 ዓመት እዩ ግነሳቒና ብጣዕሚ ማለት እዩ። ካዚ ለዓርሱስ ኢቭን ሀዚ ብቻ እንታይ እዩ እሞ ተመስገን እዩ ስለ ልበሃል እዩ እምበይሲ ኢቭን ክዳን ኣይትሓጽላይ ባዕላ ክዳን ኢዳስ ኣይትሓጽብ እዩ። ደገ ናወሰድና ላውንደር ናወሰድኪ ልሕጸቦ ፋሚሊ። 5 ሊትሮ ብዚኣ ለይ የንጠልጥልስ። ብቻ ኣይ ኖርማል እሱ የኾነ ተመስገን እዩ ዋና ነገር። ግን ፋሚሊ ታይ ዲሲ ካብ ኩሉ ዝገርም ነገርስ፣ ሽዱሽተ እየን ነይረን ክወፅእ ተለዋ ሞሲ እዚ ኪዳነ ምሕረት ፋሚሊ፣ ማዘራ፣ ሲስተራ እኒኣ ደቂ ክልተ ኣሕዋት እየን፣ እና ዓርካና ክልተ ዝኾነ ሰባት ነይሮም ምሰን ፋሚሊ። ካብ ሃሜዲ ክልተ፣ ዝፍንጣሪ ክወድቕ ተለስ ክልተ ምንም ይኾኒ ክልተ ተጎዴን ዝሓንቲ እያ ሞይታ። ተረዲኩም ዲ ፋሚሊ? ዝና እግዚኣብሔር ስራሕ ሲ እንታይ እዩ እሞ ማለት ናብ መዓልቲ ጉዳይ እዩ። ኪዳነ ምሕረት ስለ ለጽለለትለን እየን እምበይ ኣምስተር ኢለን ሃደማሲ ተረዲኪ ድብልን ክልተ ሞይቶም። ናና ሓንቲ ድያ ሞይታ? ክልተ፣ ኣጋጣሚ ዝኾነ ወዲ ለማ ሕልፍ ክብልስ ምሳና ኣጋጣሚ ሕውስ ኢሉ ነይሩ። ካብ መዓልቲ ኮይና እስና ዝዓርከይ ክልቲኦም ሞይቶም። ክልተ ኣነና ሞይቶም? ሲስተር ኢድና ማዕረ እያ ለለኸስ ማርያምን። ክልቲኦም ናይ ክለ ግራ እያ ወደ? ግራ እያ፣ ውቃዕለ ሰብ እዚኣ እያ በቃ። ስባረን ጭራሽ ንዓርሱስ ማዕረ እያ በቃ። ሰብ ሓደ ዓይነት እያ። ተረዲኩም ዲ ፋሚሊ? ክልቲኤን ኣሕዋት ክልቲኤን ኢደን ተውዐን ክልተ ሰባት እናዚኣ ዓርካና። ዓርካ፣ ልዛ ዓርከይ ሓፍታና ማዘርለ ምንም የኾናይ። ብስር ከነ ጭራሽ ምንም ከይነ ማዘርለ ምንም የተናኸቲ ግን ብቻ ብሓደ ኢና ኣነ ነጢሩ ነጢሩ እዩ እኒኦ ፋሚሊ ማለት ክድ ኢሉ ኢሉ ሃምዚ ፊልም ኢሉ መስል እኮ ሃምዚ ክተውግዖ ብጣዕሚ። ክልተ ሞይቶም ክልተ ተውዐምስ ክልተ ድሕን ተለስ ፊልም ኢሉ ኮነ ኢልካ ይመስል። ልፍለ ነገር ሃምኡ ኢሉ መስል ግን ሓቂ እዩ ፋሚሊ። ብቻ ፋሚሊ ሃምዚ እየን ኣሕሊፈን ማለት ኣብ ሰዓት እሱ ግን፣ እንድዒ ብቻ ሕዚ ቃላት ጠፊኡኒ እኒአ ኣነ ለዓርሰይ ማለት ዝሐለፍናዮ ማለት ፊዚዮቴራፒ በብሰሙን እዩ ዝግበር ነይሩ። ሳልሳይ መዓልትና ሰሙን ሰሙን ፊዚዮቴራፒ ሕክምና ናኸድ ትገብሮ ነይራ። ኣይግነ ነይሩ ሃም ዝበልናኩም ፋሚሊ፣ ቅርሸ ይግነ፣ ቅርሸ ግነ ካለ እቲ መድሓኒተ ይግነ። እቲ ሰዓት ስለ ቅርሺ ስለ ለይነበረ፣ ኩሉ ውቑዕ፣ ኩሉ ቁሱል ስለ ዝነበረ። ስራሕ ስለ ለይነበረ ክባር እዩ። ደገ ከመይ ጌርካ ትገዝእ? ዘለካ ኣማራፂስ ምቁራፅ እዩ በቃ። ብቻ መድሃኔኣለም ኢልዎ እዩ ፋሚሊ ኣብዚ ዘብፅሐኒያ። ዝሮ ዝሮ ግን ተመስገን እዩ ብሌኔ ማዕረይ። ማለት ካብዚ ልገድድ ተትኾን ነይርኻ ፍቕረይ። ተረዲእኪ ድዮ ለላይ? ፋሚሊ ደስ ክብለኩም እዩ እኒኦ ማለት ደስ ኢልና እኒ ላሓለፈ ማለት ሓዚንና ይኹን ነውግዕ ኣለና ማለት ተመስገን። ኣብዚ በፂሕና እኒና ትርእይዎ ኣለኹም። እስኹም ላኣክል ቤተሰብ ለግኒና እኒና። ብጣዕሚ ኢና ደስ ኣለና ፋሚሊ። ተረዲእኩም ድዩ? ካብ ሞት ወፂኻሲ ክነብር ድየ ክሞት እየ ትብለሉ ሰዓት ነርስ ወፂኻሲ ኣብ ሰብ ሞጎስ ኣግኒኻ ትፍተት ኣለኻ ለለ ማለት ልዕሊ ማንም እዩ፣ ልዕሊ እዚ ምንም ኣይድለይ ቤተሰብ። ብቻ ዝኸፍኡ ግዜ ወፂናዮ ተመስገን መድሃኔኣለም ባዕሉ ሓሊና ብንኣሕዋትና ደገ ለለኹም ጸሎት ብቻ ኩሉ ህዝቢ ትግራይ ወሲኹ ሰላም ክርኢ እኒአዎ እዩ። እዚ ኩነታት ክድገም የብሉ። እዞም ኣናእሽቱ ኣሕዋትና ይኹን ግዛዕ ቀባና ይኣክል እዩ። ብቻ ግን ፋሚሊ ና ብሌኔ ሃም ዝለውጋዕናኩም እዩ ማለት ለዝሕ እንድዩ። ለዝሕ ኮን እኮ እዩ በቃ ግን ጠፊኒ ኣነ ለዓርሰይ። ወላ ዓርሰይ ኣነ ለህ ጠፊኒ ብዙሕ ነይረ እዮ ግን ቢያንስ ምን ዛና ሀዚ ዛዋና ብቻ ግን ፋሚሊ ይጨናንቆ እና ናብ ብሌኔ ሃምዚ እዩ ነይሩ። ያ ኣነ ኳስ ብልዓቢ ወዲቐ ነይረ እየ ማለት ብሌኔስ ናይ ኖርማል ኣነ እኮ ተሰይረ እኮ እየ ነይረ። ተረዲኩም ዲ ፋሚሊ? ካብ መሳልል ምውዳቕ ማለት ተሰይረ እየ። ፋሚሊ ረእይዎ። ኣይ ብቻ ግን ማርያም የቐንየለይ ፋሚሊ ለማሲ ከምዚ ተጨኒቕኩም ተገዲስኩም ኮሜንት ጽሒፍኩም ኢዳ ተኣያ ኮይና ኢዳ ተኣያ ኮይና ኢልኩም ብዙሕ ኮሜንት ጽሓፍኩም። ማርያም ብጣዕሚ እየ ለመስግነኩም ፋሚሊ። ኮሜንትኩም ከዚ ኣይፈለየና፣ ርእይቶኩም ኣይፈለየና ፋሚሊ። ማለት ናይኩም ርእይቶ ለኣና ይድግፈና እዩ፣ ይሕግዘና እዩ። ብጣዕሚ። እዚ ንዓርሰዮም ነገርናኩም እዩ ነርና ፋሚሊ። ልመሰለኩምስ ኣብ ኮሜንት ጽሕፉልና ትኽእሉ ኢኹም። መልሲ ለ ብፈጥኖ። ዋዳ? ግዴታ ችግር የብልና። ሀዚ ብቻ ግን ቤተሰብ ለዝሕ እኔና እዩ። ምሳኹም ትርእይዎ ኢኹም ብዙሕ ዝሓሰብክዎ እኒኦ ምስ መድሃኔኣለም እግዚኣብሔር ኣምላኽ ከም ዝፈቐደሉ ተኾይኑ ሓሳብ ልብና ከስምረልና ያው። ብዙሕ እኒኦ እዩ ንሓስቦ እና ብቻ ኣብ ጎንና ተሃሊኹም ንሐጉሰኩም ኢና ፋሚሊ። ዞሮ ዞሮ ግን ምዛ ዝበልናኩም ና ሎማዓንቲ ቪድዮና እዚኣ ትመስል ነይራ። ብኻሊእ ቪድዮ እስካብ ንመፀኩም ሰላምኩም ብዝሕዝሕ የለልና ናልና ቤተሰብ ያው ብሌኔ። ያው ፋሚሊ ማርያም ኣነ ብጣዕሚ እየ ዝፈትየኩም። ማለት ምንም ክናገረ ይኽእል እዩ። ብኣካል ኣይፈልጠኩም እዩ። ቅድሚ ሕዚ ርእየኩም እየ ይፈልጥ። ብቻ ግን ካብዚ ኸዚ ዩቲዩብ ጀሚርና ለሃብኩምና ለኣና ፍቕሪ፣ ለሃብኩምና ሞጎስ፣ ለሃብኩምና ተቐባልነት ርእየ ብጣዕሚ እየ ብኣኹምስ ሕጉስቲ እየ። ማርያም ብጣዕሚ እየ ዝፈትየኩም ልክትፈልጡ ደይ ማለት እዩ። ፋሚሊ ብቻ ግን ና ሎማዓንቲ ቪድዮና እዚ ይመስል ነይሩ። ብኻሊእ ቪድዮ እስካብ ንመፀኩም ሰላምኩም ብዝሕዝሕ የለልና ናልና። ፋሚሊ። ያው ቻው ቤተሰብ።